بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እምበኣር ኣስተምህሮና ናይ ተውሒድ ኣብኡ ኢና ንቕጽል ዘለና። እዚ ተውሒድ እዚ ካብቲ ኣገዳሲ ኩላ ግዜ ክንከታተሎን ክንፈልጦን ዘለና እዩ። ምኽንያቱ ተውሒድ ዝሓዘ ሰብ ወነቢ ዓለይሂ ሰላቱ ወሰላም እውን ኣበሺሮምና ኣብቲ መጨረሻ ቃሉ ካብዚ ዱንያ እዚ ክፋነው እንከሎ ላኢላሃ ኢለላህ ኢሉ እንተ ደኣ ሞይቱ ደኸለል ጀና ኢሎም። እዛ ቃል እዚኣ ላኢላሃ ኢለላህ እንተ ደኣ ኮይና ናይ መጨረሻ ቃልካ ደኸለል ጀና ዝብልዋ ዘለዉ፣ እዘን እዛ ተውሒድ እዚኣ፣ እዛ ላኢላሃ ኢለላህ እዚኣ ዓባይ ደረጃ ከም ዘለዋ ማለት እዩ። ነዚ ኢና ድማ ኩላ ግዜ፣ ኩላ ግዜ ሎሚ ተማሂረ እየ ተውሒድ ይኣኽለኒ ክንብል የብልናን። ምኽንያቱ ሰባት ኣብ ተውሒድ ነይሮም ክንደይ ዓመታት ኣብ ላኢላሃ ኢለላህ ይኸይድ፣ ብድሕሪኡ ናብ ስሕር ዘለዎ ቦታ ይኸይድ፣ ብድሕሪ ነዊሕ ግዜ ሓሚመ ኢሉ ናብ ጠንቆልቲ ይኸይድ፣ ወይ ድማኒ ገለ ሸጊርዎ ድማኒ ንዝሞተ ይልምን ማለት እዩ። እዚ ኩሉ እዚ ኣንጻር ናይ ተውሒድ እዩ ማለት እዩ። ወነቢ ዓለይሂ ሰላቱ ወሰላም ዳዕወኦም ክጅምሩ ከለዉ ብምንታይ እዮም ጀሚሮም እንተ ደኣ ኢልካ፣ ቁሉ ላኢላሃ ኢለላህ ቱፍሊሑ ኢሎም። ላኢላሃ ኢለላህ በሉ ክትዕወቱ ኢኹም ኢሎም። ዓወት ኣብ ምንታይ እያ ደላ እንተ ደኣ ኢልካ፣ ኣብዛ ተውሒድ እዚ፣ ኣብዛ ላኢላሃ ኢለላህ ማለት እዩ። ወሊዛሊክ እዚ ተውሒድ እዚ ዓቢ ዓቢ ፈድል ብልጫ ከም ዘለዎ፣ እኳ ደኣ እቶም ናይ ብሓቂ ተውሒድ ደለዎም፣ እቶም ናይ ብሓቂ ኢማን ደለዎም ብደይ ሕሳብ ብደይ ዓዛብ ትኽ ኢሎም ንጀና ዝኣትዉ ኣለዉ። ነቢ ዓለይሂ ሰላቱ ወሰላም 70,000 የድኹሉነ ልጀና ቢገይሪ ሒሳብ ወላ ዓዛብ ኢሎም። 70,000 ኣለዉ። ኣብ ካሊእ ሓዲስ ድማ ኣሎ ምስ ኩሉ 70,000 ድማ 70,000 ኣለዉ ማለት እዮም። ያኒ ኸልቅ ዓብዪ ብዙሕ ኸልቅ ኣለዉ ንጀና ብደይ ሕሳብ ብደይ ዓዛብ ትኽ ኢሎም ድኣትዉ። እዚኣቶም እንታይ እዮም ስርሖም? እንታይ እዩ እቲ ዝነበሮም እንተ ደኣ ኢልካ ብዙሕ ስራሓት ኣይኮነን። እንታይ ደኣኒ ተውሒድ ነይርዎም ማለት እዩ። ኣብታ ላኢላሃ ኢለላህ ኣብኣ ቀጥ ዝበሉ እዮም ነይሮም። ሓታ ዑካሻ መጺኡ ያ ረሱለላህ 70,000 ኣለዉ ብደይ ሕሳብ ብደይ ጸብጻብ ብደይ ገለ ንጀና ድኣትዉ ካብኣቶም ክኸውን ዶ ዱዓ ግበሩለይ ኢሎም ንረሱል ዓለይሂ ሰላቱ ወሰላም። ንስኻ ካብኦም ኢኻ ኢሎሞ ነቢ ዓለይሂ ሰላቱ ወሰላም። ኢዘን ሙበሸር ብልጀና ኮይኑ ማለት እዩ። ብደይ ሕሳብ ብደይ ጸብጻብ ንጀና ዝኣትዉ። እተን ኣዕማል እንታይ እንታይ እዮም ዝሰርሕወን እንተ ደኣ ኢልካ፣ ከምቲ ኣብቲ መጀመርያ ናይ ክታብ ተውሒድ ክንገልጽ ከለና ዝጠቐስናዮ ኣብ ተውሒድ ድሓዙ ማለት እዮም። ተውሒድ እንተ ደኣ ቀጥ ኢሉ ሓደ ሰብ እንተ ደኣ ከይዱ እዚ እዩ እቲ መንገዲ ንጀና ዘእቱ ማለት እዩ። ንተውሒድ ዝጻረር ድማ ሽርክ እዩ። ካብ ሽርክ ድማ ክንፈርሕ ክንጥንቀቕ ኣለና። መንገዲ ናብ ሽርክ ተእቱ እንታይ እያ ድማ ክንፈልጥ ኣለና። ወሊዛሊክ ኣብዚ ናይ ክታብ ተውሒድ እንታይ ይዝክሩ ዑለማእ? ማ ጃአ ፊ ልእስቲስቃኢ ቢልኣንዋእ። ገለ ገለ ሰባት ኣለዉ ብከዋኽብቲ፣ እዚ ናይ ኮኾብ እዚ ብዙሕ ግዜ ኣብ ናይ ተውሒድ ዝዝክርዎ ብኡ ገይሩ ዝጠፍእ ሰብ ብዙሕ እዩ ዘሎ ማለት እዩ። ኣስለን እዞም ዝጥንቁሉ ብምንታይ እዮም ዝጥንቁሉ እንተ ደኣ ኢልካ ብናይ ከዋኽብቲ እንዳረኣዩ ማለት እዮም። ስሕሪ ዝገብሩ ብምንታይ ይገብሩ እንተ ደኣ ኢልካ ምስ ከዋኽብቲ እተተሓሓዘ ኣለዎ ማለት እዩ። ናቱ ካሊእ ዓለም ኣለዎም ማለት እዩ። ላኪን ኣብዚ መንሃጅ ናትና ወይ ድማ ኣብዚ ናይ ተውሒድ ድማ ዑለማ ጠቒሶሞ እዮም። እተን ከዋኽብቲ ንምንታይ እዩ ረብል ዓለሚን ኸሊቕወን ደሎ? ረብል ዓለሚን ነጊሩና እዩ። ዚና ሊሰማእ፣ እዘን ሰማይ ንሰማይ መልክዕ እዩ ኢሉና። ከምኡ እውን ወዓላማት ወቢነጅሚ ያህተዱን ኢሉ መሐበሪ ናይ ደቂ ሰባት እየን ኢሉና። ሰሜን ቤን ኣሎ፣ ምዕራብ ቤን ኣሎ ትፈልጥ፣ ብኡ ጌርካ ትሕበረለን። ከምኡ ድማ ርጁመን ሊሸያጢን፣ መቕዘፍቲ፣ መውቅዒ ናይ ሸያጢን፣ ነቶም ንላዕሊ እንዳደየቡ ናይ መላኢካ ድምፂ ክሰምዑ ዝድይቡ ድማ ንዖም ድማ መግረፍቲ እየን ተባሂለን ኣብ ቁርኣን ተነጊሩና እዩ። ካብዚ ሓሊፎም ግን እገለ ኮኾብ ክትወፅእ እንከላ እሳ ኣማይ ትህበና ኢሎም ንከዋኽብቲ ዒባዳ ዝገብሩ ኣለዉ። ሰይድና ኢብራሂም ኣቦኡ ይኹን ከምኡ እውን ኣብቲ ዝተለኣኽዎም ሰባት እንታይ እቲ ዒባዳኦም ነይሩ እንተ ደኣ ኢልካ ንከዋኽብቲ። ወሊዛሊክ እዚ ካብ ተውሒድ ዘውፅእ ስለ ዝኾነ ናብ ሽርክ ዘምርሕ ስለ ዝኾነ ኣብዚ ናይ ክታብ ተውሒድ ይዝክርዎ ማለት እዮም። ኣልእስቲስቃ ቢልኣንዋእ ኖእ ማለት እዚ ሓደ ካብቲ ቦታታት ናይ ወርሒ ትኣትወሉ ደረጃታት ኣለዎ። ከምዚ ቅድሚ ሕጂ ጠቒስናዮ ነርና። እታ ወርሒ ትወፅእ ብድሕሪኡ ቦታ ኣለዋ ትኸይድ፣ ከምኡ እንዳበለት ብወገን ኣብ ናይ መካ ብወገን ያሚያ 14 ቦታ ኣለዋ፣ ብወገን ናይ ሻም ድማ 14 ቦታ ኣለዋ። እዚ ኩሉ እዚ ያኒ መንገዲ ትጓዓዘሉ እዩ። ፍሉጥ ቦታታት ኣለዎ። መሐበሪ እውን እገለ ኮኸብ ክትወፅእ እንከላ ናይ ሓጋይ ምልክት፣ ናይ ክረምቲ ምልክት ከም ምልክት ጌርካ እንተ ደኣ ክትወስዶ እንተ ደኣ ኮይንካ፣ ከምዚ መሐበሪ ንየማንን ወይ ንምዕራብን ኢልካ ትወስዶ እንተ ደኣ ኮይንካ ጸገም የብሉን። ካብኡ ሓሊፍካ ግን እዚአን እየን ማይ ዝህባ፣ ንሳ እንድሕር ደይወፀት ማይ ንረክብና ኢልካ ምስኡ ከተተሓሕዞ ግን እዚ እቲ ናብ ሽርክ ድወስድ ማለት እዩ። ወሊዛሊክ እዘን ከዋኽብቲ እዚኣተን ወላ ይውፅኣ ማይ ዘይርከበሉ ኣሎ። ወላ እውን ግዜ ናይ ክረምቲ ኣትዩ እውን ማይ እውን ጠጠው ዝብለሉ ኣሎ። እዘን ኩሉ ብኣቕዳር ናይ ረቢ፣ ረቢ ስብሓን ወተዓላ ኩን ምስ በሎ እዩ ዝኸውን ማለት እዩ። ወሊሃዛ ኣብዚ ክታብ እዚ፣ እዚ ናይ ንጁም ወይ ድማ ናይ ከዋኽብቲ ተጠቒሱ ኣሎ። ባብ ማ ጃአ ፊ ተንጂም ድብል እውን ቅድሚ ሕጂ ገሊጽናዮ ነርና ማለት እዩ። እዚ ድማኒ ሚነል ወዒድ እዩ። ያኒ ማ ጃአ ሚነል ወዒድ፣ መጠንቀቕታ ኣብ ቁርኣንን ኣብ ሱናን ድመጸ ኣሎ፣ ኣነ ዛሊከ ኩፍሩን ቢላሂ ተዓላ ሊኣነሁ እዕትቃዱን ፊ ገይሪላህ። ናብ ዘይረቢ፣ ናብ ከዋኽብቲ እምነት ክትገብር፣ ንሳተን እየን ማይ ዝህባና ክትብል፣ እዚ ረቢ እዩ ደኣ ድርዝቕ እምበር ከዋኽብቲ ርዝቂ ኣይህባን እየን። ረቢ እዩ ደኣ ማይ ዝህብ እምበር ከዋኽብቲ ማይ ኣይህባን እየን። ኢዘን ሙደቢረ ልእሙር ኣብዚ ዱንያ እዚ ኩሉ ነገራት ድፍጽሞ መን እዩ ተልካ፣ ሁወ ኣላሁ ስብሓነሁ ወተዓላ። ሊኣነ ኣላህ ስብሓነሁ ወተዓላ ሁወ ልኻልቅ፣ ረብና ዓዘ ወጀል ንሱ እዩ ኻልቅ፣ ኣልሙተሰርፍ፣ ግድላዩ ናብ ድላዩ ዝገላብጥ ድማኒ ሙደብር ሁወ ኣላህ ዓዘ ወጀል፣ ዘከናውን ኩሉ ናይ ዓለም ረቢ ስብሓነሁ ወተዓላ እዩ። ሊሃذا الكون ليس له شريك። እዚ ኮን እዚ፣ እዚ ዓለም እዚ፣ እዚ ዱንያ እዚ ምስ ረቢ ሽርካ ማንም የለን ማለት እዩ። ረቢ ኣብ ዝደለየ ሰዓት ማይ የውርድ፣ ረቢ ኣብ ዝደለየ ሰዓት ጥዕና ይህብ፣ ረቢ ኣብ ዝደለየ ሰዓት ድላዩ ይገብር። ኣላህ ስብሓነሁ ወተዓላ ጥራሕ ድብል፣ እዚ ምሉእ ዝኾነ ዘየጠራጥር እምነት ክህሉ ዘለዎ ብልቢ ኣስላማይ ማለት እዩ። ወኩሉ ሃዚህ ልመክሉቃት፣ ኩሉ መክሉቃት ሰማይ ያኒ ዓጃኢብ ዝኾነ መክሉቅ እዩ። ከዋኽብቲ ሓንቲ ኮኾብ ጥራሕ ተመራሚርካ ናይ ሓንቲ ጥራሕ ክትውድኦ ኣይትኽእልን ኢኻ። ፈማ ባሉክ እዘን ኩለን ኣሽሓት ኣብ ሰማይ ንሪአን ዘለና። ላኪን ኩሉ ሃዚህ ልመክሉቃት ኩልሃ ሙደበራ ቢኣምሪሂ ስብሓነሁ። ኩሉ ላኪን ወስጠንቀስ ኢሉ ኣይከይድን እዩ ኢላ ብፍቓድ ናይ ረቢ ተዘይኮይኑ። ረቢ እዩ ድላዩ ዝገብሮ፣ ረቢ እዩ ደንቀሳቕሶ። ረቢ ዝሕርኮ፣ ረቢ ዘንቀሳቕሶ እንከሎ ድማኒ ንዐአን ርኢኻ ድማ እዚኣ ወፂኣ ኣላ ንሳ ማይ ትህበና ክትብል ድማ እዚ እዩ ናብቲ ክሕደት ድወስድ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ልኣዕራፍ እንታይ ኢሉ? ኢነ ረበኩም ላሁ ለዚ ኸለቀ ሰማዋት ወልኣርድ ፊ ሲተቲ ኣያም። ረቡና ዓዘ ወጀል ደየጸግሞ ዘየሸግሮ እዚ ኩሉ ግዙፍ መክሉቃት እዚ ደረጃ ብደረጃ ከም ዝኸልቕ ረቢ ኩሉ ነገራት ደረጃታት ከም ዘለዎ ከፍልጠና ፊ ሲተቲ ኣያም ኣብ ሽዱሽተ መዓልቲ ሰማያትን መሬትን ረብል ዓለሚን ኸለቅ፣ ኸለቀ ሰማዋት ወልኣርድ ፊ ሲተቲ ኣያም ثم استوى على العرش። ረቡና ዓዘ ወጀል ኣብ ልዕሊ ዓርሹ ድማኒ ልዒሉ እዩ። يغشي الليل النهار يطلبه حثيثا። ርኢኻ ኣለኻ፣ ቀትሪ ይጸንሕ፣ ለይቲ መጺኡ ነቲ ቀትሪ እንታይ ይገብሮ? ይሽፍኖ፣ ይጉልብቦ ማለት እዩ። والشمس والقمر والنجوم مسخرات بأمره። ጸሓይ ድያ፣ ወርሒ ድያ፣ ከዋኽብቲ ድዩ፣ ኩሉ ሙሰኸር ቢኣምሪላህ። ረቢ ዓለሚን ዝበሎ ሕራይ ኢሉ ተማእዚዙ ዝኸይድ እዩ። ጸሓይ ኣብታ ግዜኣ ሓንቲ ሰከንድ ከይቀደመት፣ ሓንቲ ሰከንድ ከይደንጎየት ትወጽእ። ወርሒ ከምኡ፣ ከዋኽብቲ ካብ ቦታ ናብ ቦታ ኣይንቀሳቐስን እዩ ኢላ ቢኣምሪላህ። ألا له الخلق والأمر ኢሉ። ናይ ረቢ ስብሓን ተዓላ ንሱ እዩ ኻልቕ፣ ንሱ እዩ ድማ ድእዝዝ። ألا له الخلق الذي هو التدبير والإيجاد والتصرف። ደንቀሳቐስ ማንም ነገር የለን ኣብዚ ዱንያ እዚ። والأمر ማንም ድማ ድሽርዕ ድማ የለን። ሕጊ ዘውፅእ፣ እዚኣ ግበሩ፣ እዚኣ ኣይትግበሩ ኢሉ ዝኸልክል ድማ ናይ ረቢ ኣላሁ ስብሓነሁ ወተዓላ ጥራሕ እዩ። فكما أنه الخالق هو الذي يشرع سبحانه። ንሱ እዩ ኸሊቁ፣ ንሱ እዩ ድማ ሕጊ ደውፅእ ድሽርዕ ማለት እዩ። ተባረከላሁ ረቡል ዓለሚን። በረካ ናይ ረቢ ኣላሁ ስብሓነሁ ወተዓላ፣ ያዕኒ ንኹሉ ነገር ዝባረኸ ረቡና ዓዘ ወጀል ረቡል ዓለሚን። ኣልዓለም እዛ ንሪኣ ዘለና ማለት እዩ። ወዲ ሰብ ካብቲ ናይ ዓለም ፍጡራት፣ ካብተን ከዋኽብቲ፣ ካብ ጸሓይ ንእሽተይ፣ ከምዚ ንሕና ነተን ከዋኽብቲ ንኣሽቱ ኮይነን ዝረኣየና ዘለዋ ግዝፊ ኣለወን፣ ላኪን ብርሕቀት ናታተን እዩ ንኣሽቱ ኮይነን ዝረኣየና ዘለዋ። ንሕና ግን ኣብ ጥቐን ግን ፍጡር ወላ ሓንቲ ድኹም እዩ ማለት እዩ። ኢዘን ለማ ቀረአ ዓብዱላህ ብን ዑመር፣ ዓብዱላህ ብን ዑመር ወዶም ንሰይድና ዑመር ስኒ ነዛ ኣያ እዚኣ ምስ ቀርአ፣ ኣላ ለሁ ልኸልቁ ወልኣምር፣ ረቢ እዩ ዝኸልቕ፣ ረቢ እዩ ድእዝዝ፣ ረቢ እዩ ኣምር ዝህብ ምስ በለ፣ መን ካነ ለሁ ሸይኡን ፈልየጥልብሁ፣ ጉዳይ እንተ ደኣ ኣልዩካ ንረቢ ጥለብ ኢኻ፣ ንኻሊእ ኣይትጥለብ ኢኻ። ምኽንያቱ ኩሉ ናይ ረቢ እዩ። እዚ ግዙፍ መኽሉቕ እዚ፣ ሰማያትን መሬትን ከዋኽብትን ባሕርታቱን ኩሉ ናይ ረቢ እዩ ኢሉካ። ኣላ ለሁ ልኸልቅ ወልኣምር፣ ትእዛዝ እውን ትእዛዝ ናይ ረቢ እዩ፣ ኸልቂ እውን ኸልቂ ናይ ረቢ እዩ። ኩሉ ባርያ ናይ ረቢ እዩ እሞኒ፣ መን ካነ ለሁ ሸይኡን ፈልየጥልብሁ፣ ገለ ጉዳይ ኣላትካ ድያ፣ ሓጃ ኣላትካ ድያ፣ ንረቢ ለምን ኢኻ ይብል ማለት እዩ። ወረቡና ዓዘ ወጀል እውን እንታይ ይብል ኣብ ሱረት ኣናሕል፣ ወሰኸረ ለኩም ለይለ ወነሃር ወሸምሰ ወልቀመር ወኑጁሙ ሙሰኸራቱን ቢኣምሪ። ርኢኻ፣ ረበል ዓለሚን ሲ ንመን እዩ ኣግሪህሉ ደሎ? ለይትን ቀትርን፣ ጸሓይ፣ ወርሒ፣ ኩሉ ጥቕሚ ናይ መን እዩ? ንወዲ ሰብ ማለት እዩ። ተስኺር ገይሩልካ፣ ኣፍኪሱልካ ረበል ዓለሚን። ንዕመይ ባዛ ጸሓይ እዚኣ ሽወያ ክትጽልምተልና ክንድቅስ ኢልካ፣ ሓግዙና ኢልካ፣ ተጻጊምካ ተንቀሳቕሶ ነገር የብልካን። መዓኑ እዚ መኽሉቕ እዚ ዓቢ፣ ዓቢ፣ ዓቢ ግዙፍ ድኾነ እዩ። ላኪን ልክዕ ኣብታ ሰዓታ ትዓርብ ማለት እዩ። ለይቲ መጸልካ ዕረፍቲ ትገብር። ወጀዓልና ለይላ ሊባሳ ኢሉ። ወነሃራ መዓሻ፣ ቀትሪ ድማ ክበርሃልካ ድማ ትወጽእ ድማ እዛ ጸሓይ እዚኣ። ላምባ ኣየድልያ ወላ በንዚን ኣየድልያ፣ ባዕላ ትንቀሳቐስ ማለት እዩ። ረበል ዓለሚን ምስ በላ ካብታ ናይ ረቢ ትእዛዝ ኣይትወጽን እያ ማለት እዩ። ኢዘን ረቡና እንታይ ኢሉ? ወሰኸረ ለኩም ለይላ ወነሃር ወሸምሰ ወልቀመር ሙሰኸራቱን ቢኣምሪ። ኩሉ ስኒ ተስኺር ናይ ረቢ እዩ። ተስኺር ማለት ምእዙዝ እዩ ማለት እዩ። ረበል ዓለሚን ንደቂ ሰባት ከም ድምእዘዝ ገይርዎ። ኢነ ፊ ዛሊካ ለኣያትን ሊቀውሚን ያዕቂሉን። ነቶም መስተንተንቲ፣ ነቶም ለባማት፣ ነቶም ድሓስቡ እዚ ዓቢ፣ ዓቢ ኣያ ሙዕጂዛ እዩ። ከምኡ እውን ረቡና ዓዘ ወጀል እንታይ ኢሉ? ወሚን ኣያቲሂ ለይሉ ወነሃር ወሸምሱ ወልቀመር። ካብቲ ምልክታት ናይ ረቢ ስብሓንሁ ወተዓላ ለይትን ቀትርን፣ ጸሓይን ወርሕን። ላ ተስጁዱ ሊሸምሲ ወላ ሊልቀመር። ንጸሓይ ንወርሒ ከይትሰግዱ። ወስጁዱ ሊላሂ ለዚ ኸለቀሁን። ክትሰግዱ እንተ ደኣ ኮይንኩም ነቲ ንዐአን ዝኸለቀ ጎይታ፣ ነቲ ንዐአን ዝኸለቀ ኣላህ ስብሓን ወተዓላ ንዕኡ ስገዱሉ ኢኹም። ኣለዚ ኸለቀሁነ ኢን ኩንቱም ኢያሁ ተዕቡዱን። ብሓቂ ነቲ ፈጣሪ እንተ ደኣ ክተምልኾ ደሊኻ፣ ክትግዝኦ እንተ ደኣ ደሊኻ፣ ነዚ ግዙፍ መኽሉቃት እዚ ዝኸለቀ ጎይታ ንዕኡ ተገዛእ ኢኻ። ናብ ካሊእ ኣይተማዕዱ ኢኻ። ዝኾነ ይኹን ድበጽሕ ይብጻሕ ደረጅኡ፣ ወላ መላኢካ ይኹን፣ ወላ ነቢ ይኹን፣ ኣብዚ ዱንያ እዚ ሙሕታጅ ፈቂር እዩ። ካብ ረቢ ዝደሊ እዩ ኩሉ። ኩላቶም ኣንቢያ ድማ ያ ረቢ እንዳበሉ ድማ ይልምኑ ነይሮም። ሰይድና ዒሳ ድዩ፣ ሙሳ ድዩ፣ ሰይድና ሙሓመድ ድዩ፣ ኩላቶም ካብ መን እዮም ዝጠልቡ ነይሮም? ካብ ረቢ ስብሓንሁ ወተዓላ። ኢዘን እዚ ኩሉ እዚ ኣሸምሱ ወልቀመር ወኑጁም፣ እዚ ኩሉ እዚ ሙሰኸራት ናይ ረቢ እዩ። ፈላ የጁዝ ኣን ዩዕተቀደ ፊ መክሉቅ ሚን መክሉቃት ኣየን ካነ ሸክሉሁ ወቁወቱሁ ወነውዕሁ ኣን ዩዕተቀደ ፊሂ ኣነሁ ዩደቢሩ መዓ ኣላህ። ዝበጽሐ ይብጻሕ፣ ወላ ኮኾብቲ ዝዓበየ ይኹን፣ ወላ እቲ ዝገዘፈ ይኹን፣ ድኾነ ይኹን ደረጃ ይሃልዎ፣ እዚ ገለ ነገር ኣብ ዓለም ለውጢ ደምጽእ እዩ ኢልካ ናብኡ እምነት ክትገብር የብልካን። ወኢነማ ዩደቢሩ ቢኣምሪላህ። እዚ ሙደበር እዩ ብትእዛዝ ናይ ረቢ። ረበል ዓለሚን ኩን ምስ በሎ፣ ረበል ዓለሚን ስገሪ ምስ በላ፣ ረበል ዓለሚን ተንቀሳቐሲ ምስ በላ፣ በታ ትእዛዝ ሂብዋ ደሎ ብኡ ዝኸይድ እዩ። ፈልሙደቢራት ኣምራ፣ ያዕኒ ልመላኢካ ዩደቢሩና ቢኣምሪላህ። መላኢካ በቲ ረቢ ዝበሎም ደበና ከምዚ ጌርኩም ኣንቀሳቕስዎ የንቀሳቕሱ፣ ኩላቶም ማእሙሪን እዮም ማለት እዮም። الله يأمرها وهي تدبر ما أمرها به سبحانه። ረቢ ይእዝዛ፣ ንሳ ድማ እተኣዘዘቶ ድማ ትፍጽም ማለት እዩ። ኢዘን እዚ ጉዳይ እዚ ሕጂ እንታይ እዩ ዘረድኣና? እተን ከዋኽብቲ ረቢ ድኣዘዘን ደኣ ድፍጽማ እምበር፣ ንሳተን ብምውጽአን ወይ ንሳተን ወጽኤን ከለዋ ህጻን ስለ ዝተወለደ ከምዚ ክኸውን ኢልካ ምስኣተን ከተተሓዞ የብልካን። ኩሉ ድፍጽሞ ረበል ዓለሚን እዩ። وربنا عز وجل እንታይ ኢሉ? وتجعلون رزقكم أنكم تكذبون ኢሉ። وتجعلون رزقكم أنكم تكذبون። هذه الآية في سياق الآيات التي قبلها። እዛ ኣያት እዚኣተን ምስ ምንታይ እያ መጺኣ ዘላ? እዛ وتجعلون رزقكم أنكم تكذبون ኢሉ ረቡና ዓዘ ወጀል፣ ያዕኒ ማይ ክመጽእ እንከሎ ስኒ ናብ ዘይረቢ የጸግዕዎ። ክንዲ ረቢ ይሂቡና ዝብሉ፣ ኮኾብ እገለ ይሂቡና ይብሉ ማለት እዮም። وتجعلون رزقكم أنكم تكذبون ኢሉ ረቡና ዓዘ ወጀል። ረቡና ዓዘ ወጀል ኣብ ቁርኣን እንታይ ኢሉ? فلا أقسم بمواقع النجوم وإنه لقسم لو تعلمون عظيم إنه لقرآن كريم في كتاب مكنون لا يمسه إلا المطهرون تنزيل من رب العالمين أفبهذا الحديث أنتم مدهنون وتجعلون رزقكم أنكم تكذبون ኢሉ። وتجعلون رزقكم أنكم تكذبون። الشاهد እታ ምስዛ ኣርእስትና ተተሓዝ ዘላ ረቡና ዓዘ ወጀል እንታይ ኢሉ? فلا أقسم بمواقع النجوم ኢሉ። إلى قوله وتجعلون رزقكم أنكم تكذبون። ሙፈሲሪን ኣብዛ ኣያ እዚኣ እንታይ ትብል፣ ክልተ ተፍሲር ኣለና። القول أن المراد بالنجوم الكواكب። ረቡና ዓዘ ወጀል ንጁም ክብል እንከሎ ከዋክብ ማለት እዩ። والمراد بمواقعها። ነጅም ክንብል ከለና እታ ንሪኣ ደለና መስመስ ትብል ትበርህ ደላ ማለት እዩ። ከዋክብ ክንብል ከለና ድማ እቲ ቦታኣ ወይ እቲ ትወጸሉ ማለት እዩ። والمراد بمواقعها طلوعها وغروبها ማለት እዩ። إذن لأن هذا من أعظم آيات الله سبحانه وتعالى። እዚ ካብቲ ዓበይቲ ዓበይቲ ዓላማ ምልክት ናይ ረቢ ስብሓንሁ ወተዓላ እዩ። والمقسم عليه هو أحقية القرآن። እዚ ቁርኣን እዚ ስኒ ብሓቂ ካብ ረቢ ዝወረደ እዩ ኢሉ ረብል ዓለሚን። ብፍጡራቱ ከም ድላዩ ይምሕል። ብምንታይ? በዞም ዓበይቲ ፍጡራት እዚኣቶም ሚሒሉ ማለት እዩ። أفبهذا الحديث أنتم مدهنون ኢሉ። أي بالقرآن፣ أفبهذا الحديث أي بالقرآن ማለት እዩ። أنتم مدهنون يعني تكذبون القرآن። ንቁርኣን ስኒ ሓሶት እዩ ትብሉ ኣለኹም። እዚ ዘረባ ናይ ሙሓመድ እዩ ትብሉ ሓንሳብ ዓለይሂ ሰላቱ ወሰላም፣ ወይ ድማ ዘረባ ናይ እገለ እዩ ትብሉ ዘለኹም። እሞ ምስዚ ኩሉ እዚ መግለጽታት እዚ ሒዙ እንከሎ ይብል ኣሎ። ብድሕሪ እንታይ ኢሉ? وتجعلون رزقكم أنكم تكذبون። أي رزقكم يعني المطر። እዚ ማይ እዚ ክመጸኩም እንከሎ ስኒ أنكم تكذبون፣ መሊስኩም ድማ ንብሓሶት ትኣትዉ ኣለኹም። እንታይ ይብሉ ማለት እዮም? مطرنا بنوء كذا وكذا። እዛ ኮኾብ እዚኣ ንሳ እኮ ማይ ትህበና ደላ፣ ንሳ ኣብዚ ቦታ እዚ እንተ ደኣ በጺሓ ሽዑ ማይ ድመጸና ብሉ ማለት እዮም። እቲ ማይ ንመን የጸግዕዎ ኣለዉ ማለት እዮም? እቲ ራሕማ ናይ ረቢ፣ እቲ ፈድል ናይ ረቢ ዝሃበና ናብ ከዋኽብቲ የጸግዕዎ ማለት እዮም። እዚ ድማ ኣብ ግዜ ጃሂልያ ኣብ ኣዕራብ ዝነበረ ጥብዓን ናይ ከዋኽብቲ ዓብዪ ትምህርቲ ነይርዎም ማለት እዩ። ኩሉ ኮኾብ ክወጽእ እንከሎ ከምዚ ኣለዎ፣ ከምዚ ኣለዎ እንዳበሉ ይዛረቡ ነይሮም። ካብኡ ሓሊፎም ድማ እታ ኮኾብ እዚኣ ከምዚ ክትወጽእ ከላ ማይ ንሳ እትህበና ዝብል እምነት የሕድሩ ነይሮም ማለት እዮም። ኢዘን እቲ ቀንዲ ካብዚ ኣያት እዚ እንታይ እዩ ዘረድኣና እንተ ደኣ ኢልና፣ أنهم يضيفون نزول المطر إلى طلوع النجم። ማይ ክመጽእ እንከሎ ስኒ እገለ ኮኾብ ስለ ድወጸ ብሰንኩ ንሱ እዩ ሂቡና ደሎ ይብሉ። ብእገለን እገለን ኮኾብ ኢና ማይ ረኺብና ይብሉ ማለት እዮም። ولذلك ربنا عز وجل እዚ ጉዳይ እዚ ሓሶት ምዃኑ እንታይ ኢሉ? وتجعلون رزقكم أي المطر፣ እዚ ማይ እዚ ክትረኽቡ ከለኹም ስኒ أنكم تكذبون፣ ሓሶት ትዛረቡ። ብማዕና እገለ ኮኾብ ይሂቡና ኢልኩም ናብቲ ኮኾብ ተጸግዕዎ። وليس طلوع النجم أو غروبه فيكذبون። እዚ እታ ወርሒ፣ እታ ነጅም እቲኣ ወይ እታ ኮኾብ እቲኣ ክትወጽእ እንከላ ወይ ክትዓርብ እንከላ ስኒ ትልውጦ ነገር ኣብ መሬት ብሰንካ ዝልወጥ የለን፣ ኢላ ረብል ዓለሚን ድኣዘዞ እንተዘይኮይኑ ማለት እዩ። ወሊዛሊክ፣ ሙጢርና ቢነውኢ ከዛ ወከዛ ይብሉ። እገለን እገለን ኮኸብ ክትወጽእ ከላ ሽዑ ኢና ማይ ንረክብ ይብሉ ነይሮም ማለት እዮም። ወሊዛሊክ ዑለማእ እንታይ ይብሉ? እዚ ጉዳይ እዚ ገለገለ ሰባት እውን፣ በዚ ከዋኸብቲ እዚ ብዙሕ ግዜ ስለ ዝዛረቡ፣ ኣየናይ እቲ ኣብ ኩፍሪ ደውድቐካ ይብሉ? ኢን እዕተቀደ ኣነ ነጅም ሁወ ለዚ ዩጅዱ ልመጠር፣ እዛ ኮኸብ እዚኣ ንሳ ማይ ትህብ እንተ ደኣ ኢሉ፣ ፈሃዛ ኩፍር። ኣብ ክሕደት የውደቐካ ኣሎ ማለት እዩ። ኣብ ሽርክ ወዲቕካ ኣለኻ፣ ሽርክ ኣክበር ወዲቕካ። እዛ ኮኸብ እዚኣ ንሳ ማይ ትህብ እንተ ደኣ ኢልካ ማለት እዩ። ኣማ ኢዛ እዕተቀደ ኣነ ልመጠር የንዚሉ ቢኣምሪላሂ ወቢተቅዲሪሂ፣ እወ ማይ ብረቢ ብናይ ተቅዲር እዩ ድወርድ፣ ወላኪነሁ ነሰበሁ ኢለ ነጅም፣ ላኪን እዛ ኮኸብ እዚኣ እንተ ደኣ ወፂኣ ሽዑ ኢና ድማ ማይ ንረክብ ይብል። ወላ ወፂኣ ከላ እውን እኮ ማይ ከይትረክብ ትኽእል ኢኻ። ላኪን ዳዕፍ ናይ ኢማን እንታይ ይብል? እዛ ኮኸብ እዚኣ እንተ ደኣ ወፂኣ ኢና ማይ ንረክብ ይብል ማለት እዩ። ሰበብ ረበል ዓለሚን ዘይገበሮ ንሳ ሰበብ ይብል ኣሎ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ብዙሕ ኣያት እንታይ ኢሉ? ፈኣንዘልና ሚነ ሰማኢ ማኣን ፈኣስቀይናኩሙሁ ኢሉ። ርኢኻ፣ ባዕሉ ከም ደውርዶ ምስ ከዋኽብቲ ርክብ ከም ዘይብሉ፣ ፈኣንዘልና ሚነ ሰማኢ ማኣን ፈኣስቀይናኩሙሁ ኢሉ። ኣብ ካሊእ ኣያት ድማ እንታይ ኢሉ? ወነዘልና ሚነ ሰማኢ ማኣን ሙባረከን ፈኣንበትና ብሂ ጀናትን ወሓበል ሓሲድ ኢሉ። ከምኡ እውን ኣብ ካሊእ ኣያ ድማ፣ ወኣንዘለ ሚነ ሰማኢ ማኣን ፈኣኽረጀ ብሂ ሚነ ሰመራቲ ሪዝቀን ለኩም። ኢዘን ረቡና ዓዘ ወጀል መመሊሱ ኣብ ቁርኣን ልከሪም፣ ኣብ ሱረት ልበቀራ፣ ኣብ ሱረት ልሕጅር እንታይ የረድኣና ኣሎ ማለት እዩ? ረቢ ኣነ እየ ዘውርድ ማይ፣ እዘን ከዋኽብቲ እዚኣተን ርክብ የብለንን። ወኣንዘለ ሚነ ሰማኢ ማኣን ፈኣኽረጀ ብሂ ሚነ ሰመራቲ ሪዝቀን ለኩም። ማይ ኣውፂኡ ኣዝኒቡ፣ መሊሱ ድማ ፍረታት ፍሩታታት ደለዎ ድማ በብዓይነቱ ድህበኩም ኣነ እየ ይብል ኣሎ ረቡና ዓዘ ወጀል። ኢዘን እዚ ጉዳይ እዚ እንታይ የረድኣና ማለት እዩ? ማይ ክንረክብ ከለና ብራሕማ ናይ ረቢ እዩ፣ ብፈድል ናይ ረቢ እዩ ክንብል ኣለና። ወሊሃዘ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣርበዑን ፊ ኡመቲ ሚን ኣምሪ ልጃሂልያ ኢሎም። ኣርባዕተ ነገራት ኣለዋ ናይ ኩነታት ናይ ጃሂልያ ኣብዚ ኡማ እዚ ዝርከቡ ኢሎም። ጠብዓን ፊ ኡመቲ ክብሉ ከሎ ኡመት ልኢጃባ ማለት እዮም። ኡመት ዳዕዋ ኡመት ልኢጃባ ተባሂሎም ኣብ ክልተ ይኽፈሉ። ኡመት ዳዕዋ ዝበሃሉ ኩሉ ሰብ ኣጅናኑ ደሎ ድዩ ደቂ ሰባት ደሎ ዳዕዋ ዝገበረሉ መን እዩ? ረሱል ዓለይሂ ሰላቱ ወሰላም። እቶም ሕራይ ኢሎም ዝተኸተሉ ኣብ ላኢላሃ ኢለላህ ሙሓመድ ረሱሉላህ ዝኣተዉ ድማ ኡመት ልኢጃባ ይበሃሉ። እስተጃቡ ሊላሂ ወሊረሱሊሂ። ኢዘን ኣብ ኡመት ልኢጃባ ኣብዛ ኡማ ናተይ ስኒ ካብቲ ኩነታት ናይ ጃሂልያስ ዘይገድፍዎ ነገር ኣሎ ኢሎም ነቢ ዓለይሂ ሰላቱ ወሰላም። ኣልፈኽሩ ቢልኣሕሳብ ኢሎም፣ በቲ ናትካ ወለዶ ምትዕብባይ፣ ንሕና ከም ደኣ ገለ ከም ደኣ ገለ ኢና ምባል፣ ወጣዕኑ ፊል ኣንሳብ፣ እንዳ እገለ እኮ ከምዝን ከምዝን እዮም፣ ካብ ከምዚኦም ዝውለዱ ኢልካ ምንእኣስ፣ ወልእስቲስቃኢ ብንጁም፣ ከምኡ ድማኒ ብከዋኽብቲ ኢና ማይ ንረክብ ምባልን፣ እዛ ኮኸብ እዚኣ ማይ ትህበና፣ ብኣ እሳ ክትወጽእ ከላ ማይ ንረክብ ምባልን፣ ወኒያሓ፣ ከምኡ ድማኒ ሰብ ምስ ሞተካ ኡይ ኡይ ምባል፣ ዘየድሊ ዘረባ ምዝራብ፣ እዚ ካብቲ እሙር ኣልጃሂልያ ኣብዚ ኡመተይ እዚ ዘይተርፍ ነገር ወይ ድማኒ ዝቕጽል ዘሎ እዩ ይብሉ ኣነቢ ዓለይሂ ሰላቱ ወሰላም። መን እዮም እዚኦም ከምዚ ዓይነት እዚ ዝፍጽሙ ዘለዉ እንተ ደኣ ኢልካ፣ ካብ ኡመት ዳዕዋ ወይ ድማ ካብ ኡመት ልኢጃባ፣ ካብቶም ንረሱል ዝተኸተልዎ ሲ ከምዚ ዓይነት እዚ ኣየቋርጹን እዮም። እዘን ኣርባዕተ እዚኣተን ካብተን እሙር ኣልጃሂልያ እየን ይብሉ ማለት እዮም። እዚአን ክንፈልጠን ካብኡ ክንርሕቕ እዩ ዘለና። ምኽንያቱ እሙር ጃሂልያ ቅድሚ እስልምና ዝነበረ ግዜ ድንቁርና እዩ። ነቢ ዓለይሂ ሰላቱ ወሰላም ሰይድና ዒሳ ምስ ተላእኹ ድሕሪ 400 ወይ ናብ 500 ዓመት ዝገማገም ብድሕሪኦም ረሱል ዓለይሂ ሰላቱ ወሰላም ተላኢኾም መጺኦም። ኣብዚ ግዜ እዚ ፈትረትን ሚነ ሩሱል ብዙሕ ነገራት ተረሲዑ። ኣብዚ ብፍላይ ኣብዚ ምድሪ ዓረብ እንታይ ነይሮም ማለት እዮም? ውሑዳት ዲን ናይ ሰይድና ኢብራሂም ድሓዙ ነይሮም። ካሊእ ላኪን ኩሉ ኣብ ጃሂልያ ነይሩ ማለት እዮም። ወሊዛሊክ እንታይ ይበሃል ማለት እዩ? ጃሂልያ ክበሃል ከሎ እቲ ቅድሚ እስልምና ዝነበረ ማለት እዩ። ኑር ንቡዋ ናይ ረሱል ዓለይሂ ሰላቱ ወሰላም፣ መልእኽቲ ናይ ረሱል ዓለይሂ ሰላቱ ወሰላም ምስ መጸና ግን እቲ ጃሂልያ ጠፊኡ። ላኪን ኣሎ ካብቲ ናይ እሙር ልጃሂልያ፣ ካብቲ ናይቲ ናይ ቀደም ዝነበረ ሕማቕ ባህልታት ግን ደይተርፍ ነገር ኣሎ ይብሉ ነቢ ዓለይሂ ሰላቱ ወሰላም፣ ኣልእስቲስቃ ብንጁም። ስለዚ እዚ ጉዳይ እዚ ሓደ ካብቲ ሓደጋ ዝኾነ ከምኡ እውን ናብ ሽርክ ድወስድ ስለ ዝኾነ ብኸምኡ እዮም ኣብዚ ናይ ክታብ ተውሒድ ዝዝክርዎ። ወኢንሻ ኣላህ ኣብቲ ድመጽእ እውን ነዚ ጉዳይ እዚ ንተውሒድ ዝጻረር ስለ ዝኾነ ካብኡ ክንጥንቀቕ ስለ ዘለና ዝያዳ ክንትንትኖ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.